ሰላም ሰላም ዝተፈተኹም ተኸታተልቲ ሲነማ ሰመረ፣ ከመይ ትኾኑ? መቸስ ሰላም፣ ጥዕናን ኣሳልጦ ኣብ ስራሕኩምን ካብ ምምናይ በኾይርና ኣይንፈልጥን። ሰሰናዩ ይኹነልኩም። ሎሚ እውን ገለ ካብቲ ኣብ ኣሜሪካ ስግኣት ፈጢሩ ዝርከብ፣ ግን ከኣ ብዓውታ ዘይተዘርበሉ ጉዳይ ኣልዒልና ገለ ክንብል ኢና ተራኺብና ዘለና። ሰናይ ምክትታል እናተመነና ናብ ትሕዝቶና ክንሰግር። ኣሜሪካ ኣብ ግዜ ፕረዚደንት ዶናልድ ትራምፕ መዕርፎ ባህርያዊ ሓደጋታት ዝኾነት ክሳብ እትመስል ክብድ ዝበለ ፈተነ ትሓልፍ ዘላ እያ ትመስል። ዝተፈላለየ ስም ዝተዋህቦ ህቡብላዊ ንፋሳት ኣብ ልዕሊኣ ኣብ ዘንጠጥየሉ፣ ብቫይረስ ኮሮና ዝያዳ ዝተጠቕዐት ሃገር ኣብ ዝኾነትሉ፣ ኣብ ርእሲ ዘላታ ተወሰኸታ ከም ዝበሃል ካልእ ሓደጋ እውን ኣፈናዊ ምልክቱ ካብ ዘርኢ ኣዋርሕ ተቖጺሩ ኣሎ። እቲ ቅድሚ ሕጂ ኣብ ኣሜሪካ ተራእዩ ዘይፈልጥ፣ ንሰብ፣ እንስሳታት፣ ብሕልፊ ድማ ንናይ መዓር ኣናህብ ሓደገኛ ዝኾነ ቀታሊ ዕኮት፣ ማለት ማርደር ሆርነት፣ ኣብዛ ሃገር ሰፈሩ ከጣጥሕ ምጅማሩ ኣይግድን ዘብል እዩ። ምኽንያቱስ ነቲ ሓያል ናይ ዓለምና እትበሃል ሃገር ኩሉ ነገር ቀሊል ምዃኑ ብህዝቢ ዓለም ስለ ዝእመን። እምበኣርከስ እዚ ንፈለማ እዋን ኣብ ኣሜሪካ ከም ዝዓስከረ ዝንገረሉ ዘሎ ማርደር ሆርነት ዝተባህለ ዕኮት ኣብ መወዳእታ ናይ 2019 ዓመተ ምህረት ኣብ ዋሽንግተን ዲሲ ጥቓ ብለይን እዩ ተራእዩ። ብኡ ንብኡ ድማ ኣብታ ሃገር ሓድሽ ስግኣት ከንጠጢ ጀሚሩ። ምኽንያቱ ኣብ ሓደ ቦታ ምርኣዩ ጥራይ ዘይኮነ፣ ክሳብ ክንደይ ተዘርጊሑ ምህላው እውን ንጹር ኣፍልጦ ስለ ዘየለ። ቀታሊ ዕኮት ኣብ ኣሜሪካ ወረኡ ብዘገምታ እናተጋወሐ ምስ መጸ፣ ኣብ ህዝቢ እታ ሃገር ራዕዲ ክፈጥር ጀሚሩ። እቲ ቀታሊ ዕኮት ዝብል ስሙ ጥራይ እኳ ንኽንደይ ሰባት ድሂል እዩ። እንተኾነ ግና ዓለም ለኻዊ ኮቪድ-19 ንኹሉ ዜና ፍጻሜታት ዓብሊሉ ተቖጻጺሩ ብምህላዉ፣ እዚ ናብ ኣዝዩ ሓደገኛ ኣንፈት ከይቅጽል ዘፍርህ ዘሎ ዝርግሐ ዕኮት እኹል ናይ መራኸቢ ብዙሃን ሸፈነ ኣይረኸበን። ብርግጽ ወረ ናይዚ ደርማስ ዕኮት ከምቲ ዝግብኦ ጠመተ ዝተዋህቦ ኣይመስልን። ግን ከኣ ኣብ ዋሽንግተን ጎጆኡ ሰሪሑ ንሰበ ስልጣን እታ ሃገር ናይ መጠንቀቕታ ደወል ኣብ ምሃብ ይርከብ። እወ፣ እታ ሃገር ህይወት ኣሽሓት ዜጋታት ዝቐዝፍ ዘሎ ቫይረስ ኮሮና ገጢምዋ ስለ ዘሎ፣ ምሉእ ኣቓልቦ ከም ዘይገበረትሉ ተዓዘብቲ ምግላጾም ካብ ባዶ ዝብገስ ኣይኮነን። ማርደር ሆርነት ኣብ ወርሒ ነሓሰ ናይ 2019 ዓመተ ምህረት ኣብ ሃገራት ሰሜን ኣሜሪካ ዝኾና ብሪቲሽ ኮሎምቢያን ካናዳን ድሕሪ ምኽሳት እዩ፣ ድሕሪ ነዊሕ ኣዋርሕ ኣብ ዋሽንግተን ዓሲሉ። ኣብ ካናዳ ምስ ተራእየ ብዕስሊኡ ከም ዝድምሰስ ተገይሩ ነይሩ። እንተኾነ ኣብ ኣሜሪካ ምስቲ ኣብ ሰዓት 20 ማይልስ ዝውንጨፍ ፍጥነቱን ዘይፍለጥ ኣንፈቱን ኣብ ካልኦት ቦታታት ናይታ ሃገር ተዘርጊሑ ክኸውን ከም ዝኽእል ክኢላታት ግምታት ይህቡ። ብኸመይ ክሳብ ዋሽንግተን ክበጽሕ ከም ዝኸኣለ እውን ወላ ሓደ ዝፈልጥ ሰብ የለን። ኣብ ጃፓንን ሃገራት ምብራቕ ኤስያን ናይ ዓመታት ታሪኽ ዘለዎ ክኸውን ከሎ፣ ድሮ እውን ከም ደቡብ ኮርያ ንዝኣመሰላ ሃገራት ወሪሩ፣ ቦትኡ እናጣጥሐ ይርከብ። ኣብ ኤስያ ኣመና በዚሑ ኣብ ዝነበረሉ ኣብ 2013 ዓመተ ምህረት ኣብ ሓንቲ ኣውራጃ ናይ ቻይና ጥራይ 42 ሰባት ምቕታሉ ሰነዳት ቻይና ይሕብሩ። ቀታሊ ዕኮት ንሰባት ስለ ዝጻባእ ጥራይ ኣይኮነን ዝፍራሕ ዘሎ። ካልኦት እንስሳታት እውን ዝገድፍ ኣይኮነን። ብሕልፊ ግን ናይ መዓር ኣናህብ እንክረክብ ምሕረት የብሉን። ዕኮት ክበሃል እንከሎ፣ እዚ ወትሩ እንርእዮ ወይ እንፈልጦ ዕኮት ክመስለና ይኽእል እዩ። እዚ ቀታሊ ዝብል ቅጽል ተወሲኽዎ ዘሎ ዕኮት ግን ብግዝፉ ይኹን ሓደገኛነቱ ኪኖዞም እንፈልጦም ዕኮት እዩ። ገለ ተዓዘብቲ ትርኢቱ ጥራይ ዘፍርህ ከም ዝኾነ ይምስክሩ። ግዝፉ ክንዲ ናይ ክርቢት ሳንዱቕ ዝኣክል ኮይኑ፣ ኣብ ዓለምና ካብ ዘለዉ ዕኮታት ዝዓበየ ምዃኑ ተመራመርቲ ይገልጹ። ነዊሕን ሕንዛምን ኣፍ ማለት መንከሲ፣ ገጅፍን ብርቱኻናውን ርእሲ፣ ከምኡውን ጸሊም ዝሕብሩ ጉሉሕ ኣዒንቲ ይውንን። ገለ ብቐረባ ዝረኣይዎ ሰባት ጨካን ናይ ካርቱን ስእሊ ከም ዝመስል ክገልጹ ከለዉ፣ ገሊኣቶም ድማ ከምቲ ኣብ ፊልምታት እንርእዮ ስፓይደርማን ዝበሃል ገጸ ባህሪ ንብዓት ዝመስል ሽራጥ ናይ ኣዒንቲ ከም ዘለዎ ይሕብሩ። መንገብገቡ ከም ናይ ንእሽቶይ ድራጎን ፍላይ ይመስል ዝብሉ እውን ኣይተሳእኑን። ክኢላ ምድቓል ኣናህብ ክፍሊ ስነ ሓሸራ ኣብ ዋሽንግተን ስቴት ዩኒቨርሲቲ ሱዛን ኩበይ፣ ካብ ናይ ምትሃት ወይ ጭራቕ ካርቱን ዝመጸ ዝመስል ዘፍርሕ ምስሊ ኣለዎ ትብል። ክሳብ 2 ኢንች ዝበጽሕ ቁመት ዝውንን ዓርሞሸሽ ሓሸራ ዝኾነ ቀታሊ ዕኮት፣ ኣብ ቅድሚኡ ዝጸንሕዎ ሓሸራታት እናተመገበ እዩ ዝቕጽል። ተመራመርቲ፣ እዚ ዕኮት ካብ ዋሽንግተን ሓሊፉ ናብ ካልኦት ቦታታት ኣሜሪካ ክዝርጋሕ ከም ዝኽእል ግምታቶም እንተሃቡ እኳ፣ ካብኡ ንኔው ንኸይዝርጋሕ ንምክልኻል ብዙሕ ኣቓልቦ ከም ዘይተገብረሉ ኣይሓብኡን። ብዘይካቲ ንሰብን እንስሳታትን ምጽብኡ ናይ መዓር ኣናህብ ከየጽንት ዘስግእ እዩ። ኣብ ከባቢ ቆፍኡ ንዝቐረበ ወይ እውን ንዝረኸቦ ፍጡር ተጻባኢ ባህሪ ኣለዎ። ስለ ዝኾነ፣ ኣብ ከባቢኡ ዝህልዉ ህይወታውያን ወትሩ ኣብ ሓደጋ እዮም። ካብ ኣህጉር ኤስያ ናብ ሰሜን ኣሜሪካ ገጹ ብኸመይ መንገዲ የስፋሕፍሕ ከም ዘሎ ክሳብ ሕጂ ሕንቅል ሕንቅሊተ እዩ። በዚ ምኽንያት ዝዕገተሉ መንገዲ ንምንዳይ ኣሸጋሪ ኮይኑ ኣሎ። ከም ጃፓን ኣብ ዝኣመሰላ ሃገራት ኤስያ ኣብ ዓመት ክሳብ 50 ሰባት ከም ዝቐትል ዝጽብጸበሉ ደርማስ ዕኮት፣ ጥቡቕ ክትትልን ምቁጽጻርን እንተዘይተገይሩሉ፣ ናብ ዝሰፍሐ ከባቢ እናተዘርግሐ ጸረ ሰብ ክኸውን ከም ዝኽእል መጠንቀቕታ ተመራመርቲ ይነግር። ኣብዚ ሕጂ እዋን እቲ ቀንዲ ስግኣት ኣብ ናይ መዓር ንህቢ ኣንጠጥዩ ዘሎ ሓደጋ እዩ። ናይ መዓር ንህቢ እንተረኺቡ፣ መጥቃዕቲ ሓደጋ ብኻራ ከም ምሕራድ ምዃኑ እዮም ዝገልጹ ተዓዘብቲ። ኣብ ቆፎ ንህቢ ክበጽሕ ከሎ፣ ንብምልኦም ኣናህብ በቲ ገጅፍ ኣፉ ገይሩ ኣራእሶም ቆሪጹ ዛሕ ምስ ኣበሎም እዩ ክምገቦም ዝጅምር። ፈጺሙ ምሕረት ዝበሃል የብሉን። እቶም ናይ መዓር ኣናህብ ምስ ተመገቦም፣ ንቆፎኦም ንሰሙን ወይ ልዕሊኡ ኣብ ግዝኣቱ ብምእታው፣ ኩሉ ኣብኡ ዝርከብ ዘበለ ይምገቦ። ካብኡ ድማ ናብ ሃድን ይቕጽል። ውሑድ ጉጅለ ናይ ዝቐታሊ ዕኮት ኣብ ውሽጢ 90 ደቓይቕ ምሉእ ዕስለ ሰራሕተኛ ንህቢ ክቐትል ወይ ክድምስስ ይኽእል። ከምዚ ስለ ዝኾነ እዮም እምበኣር፣ ፈላጣት ናይ ኣሜሪካ ኣናህብ መዓር ብኸቢድ ከየጥቅዖም ከሎ ክጠፍእ ከም ዘለዎ ኣሚኖም፣ ብዕቱብ ክህደን ከም ዘለዎ ድምጾም ዘስምዑ ዘለዉ። ማርደር ሆርነት ኣመና ብርቱዕን ሓደገኛን እዩ ይብል ፈላጥ ስነ ሓሸራ ካብ ክፍሊ ሕርሻ ዋሽንግተን ስቴት ክሪስ ሎኒ። ክሪስ ሎኒ ብተወሳኺ፣ በቲ ቀታሊ ዕኮት ዝብል ስሙ ሰባት ድሮ ክርዕዱ ከም ዝጀመሩ ብምግላጽ፣ ካብ ሃገራት ኤስያ ምስ ኮንቴነራት ዝመጸ ክኸውን ከም ዝኽእል ይግምት ኣሎ። ሓደ ዕስለ ናይዞም ዕኮት ሓንቲ ንግስትን ብዙሓት ሰራሕተኛታትን ዘጠቓለለ ኮይኑ፣ መግቢ ንምምእራር ካብ ቆፍኡ ክሳብ 15 ኪሎ ሜተርን ልዕሊኡን ክበርር ይኽእል። ኣብ ኤውሮጳ ይኹን ኣሜሪካ ዝርከቡ ናይ መዓር ኣናህብ ካብዚ ኤስያዊ ቀታሊ ዕኮት ዝከላኸልሉ ብልሓት የብሎምን። ዋላ እኳ እዞም ኣናህብ ንገዛእ ርእሶም ንምክልኻል ክነኽስዎ ዝረኣዩ እንተኾኑ፣ መንከስቶም ግና ዋላ ሓንቲ ዝገብሮ ኣይኮነን። ብመንጽሩ ግን፣ እቶም መናብርቶም ዝኾኑ ናይ ጃፓን ናይ መዓር ኣናህብ ንገዛእ ርእሶም ዝከላኸልሉ ብልሓት ኣለዎም። እዞም ኣናህብ ኣብ ልዕሊ እዚ ቀታሊ ዕኮት ብብዝሒ ብምዕሳል፣ ኩዕሶ ክሳብ ዝመስል መንገብገቡ እናቐንጠቡ ብዕስለ ገቢጦም ክሳብ 115 ዲግሪ ፈረንሃይት ሙቐት ብምፍጣር፣ ብካርቦን ዳይኦክሳይድ ዓፊኖም ከም ዝበስል ብምግባር ይቐትልዎ። ኣብ ኣሜሪካ ዘለዉ ዕስለ ኣናህብ እውን ካብ ማርደር ሆርነት ክከላኸሉ ዝኽእሉ ኣይኮኑን። እዞም ብዘይካ መዓር ምስራሕ ኣብ ምድቓል ዘርእታት ዓቢ ዕማም ዘሰላስሉ ኣናህብ እንተዘይሃልዮም፣ ዓቢ ኣከባብያዊ ዕንወት ምዃኑ እውን ተመራማርን ክኢላ ዕኮትን ኣብ ኪዮቶ ሳንጆ ዩኒቨርሲቲ ጃፓን ጁን ኢቺ ታካሃሺ ይገልጽ። ብቐንዱ ኸኣ ምንቁልቋል ቁጽሪ ናይ መዓር ኣናህብ ዓለማዊ ጸገም እዩ ኮይኑ ዘሎ። ኣብ 2017 ዓመተ ምህረት ኣብ ዝተገብረ መጽናዕቲ፣ ናይ ኣሜሪካ ዕንዝራ ንህቢ ካብቶም ኣብ ሓደጋ ምጽናት ዝርከቡ ምዃኖም ብወግዒ ተነጊሩ እዩ። ምኽንያቱ ናይዞም ኣናህብ ናይ ምድቓል ዕማም ብኸባቢ 90 ሚእታዊት ብምውራዱ። ነዚ ምርኩስ ብምግባር ጃፓናዊ ጁን ኣቺ ታካሃሺ፣ ኣሜሪካውያን ናይዚ ቀታሊ ዕኮት ተጻባእነትን መርዝን ገና ኣይተገንዘብዎን ኣለዉ ክብል ሓደገኛነቱ ቀሊል ከም ዘይኮነ የረድእ። ተመራማሪ ሎኒን ብጾቱን፣ እዚ ዕስለታት ዕኮት ኣብ ዝመጽእ 2 ዓመት ከም ዝጠፍእ እንተዘይተገይሩ፣ ካብኡ ንኔው ክነጥፍኦ ኣይንኽእልን ንኸውን ብምባል የጠንቅቑ ኣለዉ። ስለዚ ኸኣ ዑደት ህይወት ኣብ ዝፍልመሉ፣ ማለት ዝጸፍየሉ እዋን ንኸጥፍእዎ ኣብ ምክትታል ይርከቡ። ክሳብ ኣበይ ቦታ ተዘርጊሑ ይኸውን ዝብል ግድል ግን ገና ኣይተፈትሐን። ኣብ ፈቐዶ ዱራት፣ ኣብ መሽጎራጉር ምድሪ፣ ከምኡውን ሰብ ብቐሊሉ ክርእዮ ወይ ክረኽቦ ኣብ ዘይክእል ቦታ ከይህሉ ዓቢ ስግኣት ስለ ዘሎ። መጽናዕቲ ከም ዝሕብሮ፣ ወላ እቶም ቁጥዐ ዘይብሎም ሰባት በዚ ዕኮት እዚ 50 ግዜ ወይ እውን ትሕቲኡ እንተተነኺሶም፣ ብሰንኪ ምብልሻው ኩሊት ክሳብ ሞት ክበጽሑ ከም ዝኽእሉ እዩ ዝንገረሉ። ኣብ ዝቑጥዓሉ ብተደጋጋሚ መንከስቲ ሰባት ክቐትል ይኽእል። መንግስቲ ኣሜሪካ ነዚ ክስተት እኹል ኣቓልቦ ዘይምግባሩ ድማ ናብ ዝሰፍሐ ቦታ ንኽዝርጋሕ ዕድል ዝህብ ምዃኑ ግዱሳት ብተደጋጋሚ ኣብ ምንጋር ኣለዉ። ኣሜሪካ ብኸቢድ መጥቃዕቲ ኮሮና ኣብ እትህሰየሉ ዘላ እዋን፣ ነዚ ኩነት ኣድህቦ ክትገብረሉ ከም ዘሸግራ ዝዛረቡ እውን ኣለዉ። እዚ ዕኮት እዚ ምስ ፍጥነቱን ሓደገኛነቱን ናብ ኩሉ ቦታታት እንተተዘርጊሑ፣ ዘኸትሎ ሳዕቤን ከኣ ብኣጋ ይፍራሕ ኣሎ። ኣብ ኣሜሪካ ብዙሕ ግዜ ሰባት ብኣናህብ ዝጥቅዑ እንተኾኑ እኳ፣ ሓደገኛነቶም ግን ምስዚ ቀታሊ ዕኮት ዝዳረግ ኣይኮነን። ንኣብነት፣ ኣብ ወርሒ ግንቦት ኣብ ኣሪዞና ብመንከስቲ ኣናህብ ሰለስተ ዋናታቶም ዘይተፈልጡ ኣኽላባት ሞይቶም እዮም። ኣባላት መጥፋእቲ ሓዊ ግን ናብ ካልኦት ኣኽላባት ከይሰገረ ከሎ ነቲ ዕስለ ክቐትልዎ ክኢሎም። ኣብ 1990 ዓመተ ምህረት ኣብ ቴክሳስ ዝበጽሑ ናይ ኣፍሪቃ ምዃኖም ዝተነግረሎም ኣናህብ መዓር፣ ንገለ ክፋል ደቡባዊ ሸነኽ ኣሜሪካ ብምውራር ህይወት ሰባት ኣጥፊኦም ምንባሮም ይዝከር። ኣብ ዝሓለፈ ወርሒ ለካቲት ናይዚ ዓመት እውን ኣስታት 40,000 ዕስለ ኣናህብ ንፖሊስ ብምጥቃዕ ሸውዓተ ሰባት ክነኽሱ ከለዉ፣ እቶም ሓሙሽተ ብኡ ንብኡ ናብ ሆስፒታል ተወሲዶም። ሎኒ ነዚ ሕጂ ኣሜሪካ ኣጋጢምዋ ዘሎ ህጹጽ ሓደጋ ብምንጽጻር፣ ህጹጽ ኣድህቦ ክግበረሉ ከም ዘለዎ ሓሳባቱ የካፍል። ሓያሎ በዚ ጉዳይ ዝሰግኡ ዜጋታት እውን ቅልጡፍ ናይ ምክልኻል ስጉምቲ ክውሰድ ትጽቢቶም እዩ። ሕጂ ኸ ፕሬዚደንት ኣሜሪካ ዶናልድ ትራምፕ ኤሽያን ሆርነት እናበለ ድዩ ናይ ቃላት ኲናት ክኸፍት ወይስ ኣብ ምዕጋት ቀታሊ ሆርነት ውጽኢታዊ ስጉምቲ ክወስድ? ምስ ግዜ ዝረአ እዩ። እንተዚ ዓርሞሽሽ ናይ ሓሸራታት ዝኾነ ዕኮት ግን ኣብ ኣሜሪካ መርገጺ እግሪ ገይሩ ኣሎ። ክቡራት ተኸታተልቲ ሲነማ ሰመረ፣ ንሎሚ ዘዳለናዮ ኣህጉራዊ ጉዳይ እዚ ዝሰማዕኩሞ እዩ ነይሩ። ኣብ ቀጻሊ ብዝተፈላለዩ መደባት የራኽበና። እዚ ወደሓንኩም፣ ጠጥዕሙ ምሳኹም።